መደባይ ጸገዴ ወላንሳቶ ምን ሁሉ ሁሉ ሰለሰ ተከዚየ ምላሽ ነነዚየ ወድ ጸገዴ ወድ ትግራይ ህልም ደወለ ወድ ትግራይ አቦና ትግራይ ቅኝና ትግራይ እንታይ ዳይው ለሚ የውሐት ኸምት አባደሳሌ ዲገልጾ ነበረ ቀራቅር ከና አፍቱ ውሳኔ ነራናን ሁሌና ነርዳ አው ጉባኤ አባሹም የነይሩ በትሻው ጊዜ ወሲኖም ተኸራኸርና ናኸልተ መዓልቲ ናይ ሰለስተ መዓልቲ ውዕልና ናባና ንዑ ንነዚየ ተኸራኸርና ተኸራኸርና ብውሳኔ ኢዱ ኣውፅኢ ተባሂሉ ብውሳኔ ንሳቶም ንክልል ኣምሓረ ከይዶም ክልል ሰለስተ ብድምፂ ወሲዱ ስዒሩ ክልል ትግራይ ዓድና ክልል ትግራይ ኣቦና ኣዴና ኢሉ ወሲኑሉ ድመፅ እዩ ወሲኑሉ ድመፅ እዩ ሕጂ እውን ትግራይ ትማሊን ትግራይ ሎሚን ትግራይ